ብኣቆጻጽራ ኤርትራ ልክዕ ሰዓት 9 ኮይኑ ኣሎ። ካብዚ ቀጺልና ንሎሚ 20 ጥሪ ምሸት ዝተዳለወ ዜናታት ውሽጥን ወጻእን ነቕርበልኩም። ክሳብ ፍጻመ መሰናድኦና ምክትታልኩም ብኽብሪ እናዓደምና ዓበይቲ ርእስታቱ ከነቐድም። ዓመተ 2014 ኤርትራ ኣብ ዲፕሎማስያዊ መዳይ ብዙሕ ዝሰጉመትላ ዓመት ምንባራ ተገሊጹ። ውሁድ ቅነ መንእሰያት ዞባ ጋሽ ባርካን ዞባ ከሰላ ናይ ሱዳንን ብዓወት ተዛዚሙ። ቀዳማይ ሚኒስትር ጃፓን ሺንዞ ኣበ ነቲ ክልተ ካብ ዜጋታት ሃገሩ ክቕንጽል ምዃኑ ዕጡቕ ጉጅለ ዳዕሽ ዝተዋህበ መግለጺ ብትሪ ኮኒንዎ። ሓያሎ ሃገራት ኤውሮጳ ማእከላይ ወኪል ስለያ ኣሜሪካ ሲኣይኤ ክፍጽሞ ኣብ ዝጸንሐ ግፍዕታት ኢድ ከም ዝነበረን ይቃላዕ ኣሎ። ህዝቢ ኤርትራ ንኹሉ ዝገጠሞ ተጻብኦታት በዲሁ ሰላሙን ቅሳነቱን ኣውሒሱ ኣብ ጎደና ዕብየት ዝምርሽ ዘሎ ህዝቢ እዩ። ምስ ህዝብታትን መንግስታትን ዞባናን ዓለምን ብምውሳእን ድማ ናይ ምትሕግጋዝ መዳያት ንምምዕባል ኤርትራ ኣበርቲዓ ትሰርሕ ኣላ። ዓመተ 2014 ድማ ኤርትራ ኣብ ዲፕሎማስያዊ መዳይ ብዙሕ ዝሰጉመትላ ዓመት ምንባራ ሰሙናዊ ሓተታ ኣነጺሩ። ምሉእ ትሕዝቶ ገብረ መስቀል ገረዝግሄር ከቕርቦ እዩ። ዓመተ 2014 ኤርትራ ኣብ ቅኑዕን ሕጋውን መስመር ጸኒዓ፣ ኣብ ዲፕሎማስያዊ ተነጽሎ ንምሕጻራ ዝተኣልመ ማእለያ ዘይብሉ ሸርሕታት ፈንጢሳ፣ ብሃናጺ ዲፕሎማስያዊ ጽምዶ ዝምድናታታ ንምስፋሕ ብንጥፈት ዝተንቀሳቐሰትላን ብዙሕ ዝሰጎመትላን ዓመት ምንባራ ሰሙናዊ ሓተታ ገሊጹ። እቲ ሓጹር ተነጽሎ ዝፈንጠሰ ጽንዓት ብዝብል ኣርእስቲ ዝተዳለወ ሓተታ፣ ንኤርትራ ኣብ ዲፕሎማስያዊ ተነጽሎ ከም እትሕጸር ንምግባራ ክካየድ ዝጸንሐ ዘመተ ክወቕዖ ዝሓለነ ዕላማ ኣብ ሰለስተ ከፊልካ ከም ዝረአ፣ ንሱ ድማ ነቲ ብቕኑዕ መርገጺኡ ንግጉይ ፖሊሲታት ምምሕዳር ኣሜሪካ ኣብ ዞባና ዝበድሀ መንግስቲ ኤርትራ ብምህዞኣዊ ክስታትን ጠቐነን ምስሉ ደዊንካ ምስይጣን፣ እቲ ካልኣይ ነቲ ኣብ ጉዳይ ዶብ ኤርትራን ኢትዮጵያን ዝተፈጸመ ርግጸት ሕግን ዓመጽን ንምኽዋል ኤርትራ ፍትሒ ይረጋገጽ ኢላ ከይትምጉት ምእንቲ ካልእ መህውተቲ ጉዳይ ፈጢርካ ኣፋ ምዕባስ፣ እቲ ሳልሳይ ድማ ነቲ ቁጠባዊ ጽግዕተኛነት ወጊድ ኢሉ ብዕዮን ጻዕርን ልዕሊ ተመጽወትቲ ቅያታት ልምዓት እናመዝገበ ሰላሙን ቅሳነቱን ኣውሒሱ ኣብ ትስፉው መድረኽ ዝተቐልቀለ ህዝቢ ኤርትራ ብጽቡቕ ኣብነት ንኻልኦት ኣርኣያ ከይከውን ዕብየቱ ምኹላፍ ምንባሩ ኣነጺሩ። የግዳስ ህዝቢ ኤርትራ ከምቲ ነደይቲ ዝሓለምዎ በዚ ሸርሕታት እዚ ዕብየቱ ዝኹለፍ ኮይኑ ኣይተረኽበን ዝበለ እቲ ሓተታ፣ ንኹሉ ዝገጠሞ ተጻብኦታት ዓጸፋ ሰሪሑ ብምምካት ቅልጡፍ ዕብየትን ሱር በተኽ ለውጥን ኣብ ዘመዝግበሉ ጽፍሒ ደይቡ ምህላዉ፣ ንዝተነብረሉ ሓጹር ተነጽሎ ፈንጢሱ እውን ብደረጃ ዞባ ይኹን ብደረጃ ዓለም ዲፕሎማስያዊ ርክባቱን ሃናጺ ጽምድኡን ኣብ ምስፋሕ ከም ዝርከብ ኣብሪሁ። ብዝኾነ ሸርሕን ተጻብኦን ከይተረበሽካ ኣብ ቅኑዕ ሓዲድ ረጊጽካ ምምራሽ ህዝቢ ኤርትራ ዝተመኮረሉን ዝመለኾን ህይወት ከም ዝኾነ ዝጠቐሰ እቲ ሰሙናዊ ሓተታ፣ ቀሊል መዋጽኦ ንምርካብ ምምሽኻንን ምንብርካኽን መዓልብኡ ዝኸፍአ ዓዘቕቲ ምዃኑ ኣጸቢቑ ስለ ዝፈልጥ፣ ብርቅን ዘሐብንን ታሪኽ ኤርትራውያን ድማ ቀሊል መዋጽኦ እናመረጽካ ከም ዘይተሃንጸ ብምጥቃስ፣ ሎሚ እውን ምርጫ ህዝቢ ኤርትራ ኣብ ሓቂ ረጊጽካ ፍትሕን ሰላምን ምርግጋጽ፣ ኣብ ዝምድናታት ወጻኢ ድማ ቅርዑውን ምዕሩይን ሽርክነት ምፍጣር ከም ዝኾነ፣ እዚ ድማ ናይ ትብዓትን ዓወትን ምርጫ ከም ዝኾነ ኣስሚሩሉ። እቲ ሰሙናዊ ሓተታ መወዳእታ፣ ህላወ ጥዑይ ዲፕሎማስያዊ ዝምድናን ሽርክነትን፣ ከምኡውን ርጉእ ጎደቦ ዘቤታዊ ዕላማታት ኣብ ምስማር ዘለዎ ግደ ኣቃሊልካ ዝረአ ከም ዘይኮነ፣ ስለዚ ድማ ግዳማውያን ሓይልታትን ዞባውያን ከደምቶምን ክፈጥርዎ ዝህቅኑ ሕንኩር ኩነታት ንምፍሻል፣ ናብቲ ዓብይን ቅዱስን ዕላማ እናቋመትና፣ ካብ ዞባ ግጭትን ተጻብኦን ናብ ዞባ ሰላምን ልምዓትን ምትሕግጋዝን ንምቕያር፣ ምስ ህዝብታትን መንግስታትን ዞባናን ዓለምናን ብሃናጺ ጽምዶ ምውሳእ ሓደ ካብ ዓበይቲ መደባት 2015 ከም ዝኾነ ኣነጺሩ። ብ17 ጥሪ ኣብ ከተማ ባረንቱ ዝተኸፍተ ውሁድ ቅነ መንእሰያት ዞባ ጋሽ ባርካን ዞባ ከሰላ ናይ ሱዳንን ብ19 ጥሪ ብውዕውዕ መንፈስ ተዛዚሙ። ኣብቲ ብቐንዱ ኣብ ባህላውን ስነ ጥበባውን ምርኢታትን ምሕዝነታዊ ስፖርታዊ ውድድራትን ዘተኮረ ቅነ፣ ብመንጽር ዕላምኡ ዕዉትን ንዝበለጸ ዝምድናን ምትሕግጋዝን ዓቢ ባብ ዝኸፈተን ምንባሩ፣ ሓላፊ ሃማማተ ዞባ ጋሽ ባርካ መንእሰይ ግደ ሶቓርን ኣብ ሰልፊ ሃገራዊ ጉባኤ ዞባ ከሰላ ሓላፊ መንእሰያት መንእሰይ ሃምብሊ ማሊክ ኣቡበከርን ንኤሪና ኣብ ዝሃብዎ ሓበሬታ ኣነጺሮም። ንሳቶም ኣስዒቦም፣ ናይ ክልቲኤን ዞባታት ጉጅለታት ባህሊ መሳጢ ስነ ጥበባዊ መሰናድኦታት ከም ዘቕረባ፣ ሱዳናዊ ጉጅለ መንእሰያት ኣብ መቓብር ሓርበኛታት ባረንቱ ገረብ ስዉእ ከም ዝተኸለ፣ ንህዝቢ ከተማ ተሰነይ ድማ ሓባራዊ ባህላዊ ምርኢት ከም ዘቕረበ ገሊጾም። ብዘይካዚ፣ ውድድር ጉያ ናይ 100ን 400ን ሜትሮ ክካየድ እንከሎ፣ ኣብ ኩዕሶ እግሪ ድማ ንመንእሰያት ዞባ ጋሽ ባርካ ዝወከለት ጋንታ 2 ብ1 ከም እተዓወተት ወኪል ኤሪና ሓቢሩ። ኣብ መዛዘሚ እቲ ንሰለስተ መዓልታት ዝተኻየደ መደብ፣ መንእሰያት ክልቲኤን ዞባታት ንታሪኻውያን ሕውነታውያን ዝምድናታት ህዝብታት ኤርትራን ሱዳንን ዘንጸባርቕ ባህላዊ ትሕዝቶ ድሕሪ ምቕራብ፣ ጸሓፊ ህግደፍ ዞባ ጋሽ ባርካ ኣቶ ረዘነ ኣዶናይን ምክትል ኣቦ ወንበር ሰልፊ ሃገራዊ ጉባኤ ሱዳን ዞባ ከሰላ ኣሰይድ መላሲ ወሃጅ መላሲን ኣብ ዝሃብዎ ቃል፣ ብውዕውዕ መንፈስ ብዓወት ዝተዛዘመ ውሁድ ቅነ መንእሰያት ክልቲኡ ዞባታት ጭቡጥ መርኣያ ናይቲ ኣብ መንጎ ህዝብታት ኤርትራን ሱዳንን ዘሎ ሕውነታውን ታሪኻውን ዝምድናታት ምዃኑ ጠቒሶም፣ ተጀሚሩ ዘሎ ኣብነታዊ ተበግሶ ብዝለዓለ ደረጃ ክቕጽልን ናብ ዝሰፍሐ ሓባራዊ መደባት ክሰጋገርን ኣዘኻኺሮም። ኣብ መወዳእታ ኣብ ዝተኻየደ ውድድራት ንዝተዓወቱ ሽልማት፣ ንተሳተፍትን ኣበርከትን ድማ ወረቐት ምስክርን ህያባትን ተዓዲሉ። ኣብ ዶብዓት ንኡስ ዞባ ሓጋዝ ዝተጠርነፉ ዜጋታት ንምዕባለ ዝረኽብዎ ዘለዉ መሰረታዊ ማሕበራዊ ኣገልግሎት ብኣጋ ክሕሰብ ብምዝኽኻር፣ ኣብ ዝካየድ ጻዕሪ ተሳትፎኦም ከም ዘዕዝዙ ገሊጾም። እቶም ዜጋታት ንኤሪና ኣብ ዝሃብዎ ሓበሬታ፣ መንግስቲ መነባብሮ ዜጋታት ንምምሕያሽ ኣብ ርሑቕ ገጠራት ከይተረፈ ንዘሰላስሎ ዘሎ ዕማማት ብምምስጋን፣ ኣብ ምቹእ ቦታ ብምጥርናፎም፣ ኣብዚ ግዜ እዚ ውሑስን ጽሬቱ ዝተሓለወን ኣገልግሎት ማይ ክረኽቡ ከም ዝበቕዑ ብምጥቃስ፣ እቲ ከባቢ እናማዕበለን መነባብሮ ህዝቢ እናተመሓየሸን ንክኸይድ ምእንቲ ተሪፉ ዘሎ ኣገልግሎታት ሕክምናን ትምህርትን ክዋደድ ኣዘኻኺሮም። ንሳቶም ኣብ ዝሃብዎ ርእይቶ፣ ጥርናፈ መሰረት ኩሉ ምዕባለን ለውጥን ምዃኑ ብምጥቃስ፣ ኣገልግሎት ትምህርቲ ካብ መዋእለ ህጻናት ክሳብ መባእታ ክኽፈተሎም ሚኒስትሪ ትምህርትን ዝምልከቶም ኣካላትን ቆላሕታ ክገብሩሉ ጸዊዖም። ነቲ ዝወሃብ ዘሎ ኣገልግሎታት ዝከታተል ኣባ ዘርእገርግስ ሃይለ ኣብ ዝሃቦ መብርሂ፣ ምስ ምጥርናፍ ናይቲ ከባቢ ኣገልግሎት ማይ ከም ዝተረጋገጸን ብዝያዳ ክሰፍሕ ምዃኑን ብምሕባር፣ ኣገልግሎት ጥዕና፣ ትምህርቲ፣ ዕዳጋ ኣሕምልትን ፍረታትን መጓዓዝያን ብዘይምህላዉ ግን ንህይወት ነበርቲ ብኣሉታ ይጸልዎ ስለ ዘሎ፣ ዝምልከቶም ኣካላት ኣድህቦ ክገብሩሉ ተላብዮም። ኣብ መስመር ግላስ ኣሸራ እትርከብ ዶብዓት፣ ካብ ከተማ ሓጋዝ ንሸነኽ ምብራቕ ኣስታት 6 ኪሎ ሜተር ርሒቓ ትርከብ። ጨንፈር ሃማደአ ኣብ ዞባ ሰሜናዊ ቀይሕ ባሕሪ ቁጠባዊ መነባብሮ ደቂ ኣንስትዮ ንምምሕያሽ ብዘውጽኦ መደባት ስራሕ፣ ኣብ ምምሕዳር ከባቢ ማይ ሓባር ንኡስ ዞባ ጊንዳዕ ን52 ስድራ ስዋእትን ጽጉማትን ናይ 6 ኣዋርሕ ዕድመ ዘለወን 512 ደርሁ ብሓገዝ ሂቦም። ሓላፊት ናይቲ ጨንፈር ወይዘሮ ጅምዓ ራኪ ኣብቲ ናይ ምዕዳል ስነ ስርዓት ኣብ ዝሃበቶ ሓበሬታ፣ ብፍላይ ናብ ገጠራትን ርሑቕ ከባቢታትን ቆላሕታ ብምግባር ዝተፈላለዩ ሓገዛት ክግበር ምጽንሑ ብምጥቃስ፣ እዚ ኣብ ምምሕዳር ከባቢ ማይ ሓባር ዝተገብረ ሓገዝ ናቱ መቐጸልታ ከም ዝኾነ ኣብሪሃ። ወይዘሮ ጅምዓ ኣስዒባ፣ ደቂ ኣንስትዮ ኣብ ማሕበር ተጠርኒፈን ንቕሓተን ብምብራኽ መነባብሮአን ኣብ ምምሕያሽ ክነጥፋ ብምዝኽኻር፣ እተን ደርሁ ተዋሂበን ዘለዋ ደቂ ኣንስትዮ ብግቡእ ምስ ዝጽዕታ ጽቡቕ ውጽኢት ከም ዝረኽባ ተረዲኤን፣ ግቡእ ክንክን ክገብራለንን መነባብሮአን ንምምሕያሽ ክጽዕራን ዘለዋ እምነት ገሊጻ። ኣመሓዳሪ ምምሕዳር ከባቢ ማይ ሓባር ኣቶ ኣሕመድ ዑመር ዘይለ ብወገኑ፣ ጥርናፈ ዝያዳ ሓይሊ ዝፈጥር ምዃኑ ብምምልካት፣ እተን ደቂ ኣንስትዮ ረኺበንኦ ንዘለዋ ዕድል ተጠቒመን ርእሰን ክኢለን ኪንኡ ክስጉማ ኣበርቲዐን ክሰርሓ ኣዘኻኺሩ። ተጠቀምቲ ናይቲ ዕድል ኣብ ዝሃብዎ ሓበሬታ፣ ሃማደአ ብዝገበረለን ሓገዝ ልዑል ሓጎስ ከም እተሰምዐን ብምሕባር፣ ብወገነን ነተን ሓገዝ ዝተዋህበአን ደርሁ ብግቡእ ተኸናኺነን ቁጠባዊ ዓቕመን ኣብ ምምሕያሽ ጻዕሪ ክገብራ ምዃነን ኣረጋጊጸን።